ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ናይ ሎሚ ረቡዕ ምሸት ዜና ሒዘልኩም ቀሪበ ዘለኹ ሳምሶን ሃይለ። ምክትታልኩም ብምዕዳም ድማ ቀንዲ ነጥብታት ዜና እስዕብ። ኣብ ዞባ ዓንሰባ ኣድማዒ ወፈራታት ምዕቃብ ማይን ሓመድን ይካየድ ኣሎ። ኣብ ኢጣልያ ዝርከቡ ሃገራውያን ውዳቤታት ድልውነቶም ብዝበረኸ ኣበርክቶ ኣረጋጊጾም። ነበርቲ ሊዕምቤዳን ቦለልን ንእቶታውነት ሕርሻ ንምስሳን ይነጥፉ ኣለዉ። ቻይናን ሩስያን ባይቶ ጸጥታ ኣብ ጉዳይ ሶርያ ንዘቕረቦ ንድፈ እማመ ተቓዊሞንኦ። ፕረዚደንት ማሊ ኣብ ሃገሩ ተፈጢሩ ንዘሎ ፖለቲካዊ ወጥሪ ንምህዳእ ከም ዝጽዕር ኣፍሊጡ። ኣሜሪካን ደቡብ ኮርያን ኣብ ጉዳይ ሓውሲ ደሴት ኮርያ ዘትየን። ኣብ ዝተፈላለያ ንኡስ ዞባታት ዓንሰባ ማይ ኩዖታት ንምፍዋስ ኣድማዒ ወፈራታት ምዕቃብ ማይን ሓመድን ይካየድ ኣሎ። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። እቲ ኣብ ንኡስ ዞባታት ዒላ በርዕድ፣ ገለብ፣ ሓመልማሎን ከረንን ዝካየድ ዘሎ ወፈራታት ብቐንዱ ኣብ ምስራሕ ከትርታትን ቅናታዊ ዛላታትን ዘተኮረ እዩ። ኤሪና ዝተወከሰቶም ወፋሮ፣ ሓመድን ማይን ብምዕቃብ ፍርያምነት መሬት ንምድንፋዕ፣ ከምኡውን ንፍግረ መሬት ዝተቓልዐ ከባቢታት ንምፍዋስ ሰፊሕን ኣድማዕን ማእቶታዊ ስራሕ ይዓሙ ከም ዘለዉ ገሊጾም። ብሓፈሻ ሰፊሕ ዝኾነ መሬት ተዋሂቡና፣ ነዚ ሰፊሕ መሬት እዚ ከዓኒ ብዝተቓለ መጠን ኣሃዱና ከመይ ገይሩ ነቲ ድሕነት ናይቲ ዲጋ፣ ሓመድን ድበትን መታን ከይኣትዎ ኢልና ንገብሮ ዘለና ስራሕ እዩ። እዚ ሰራዊት እዚ ምስ መጸና ኩላህና ተወዳዲብና ንሰርሖ ጸኒሕና። ካብ ዝሓለፈ ዓመታት ግን ብዝሓሸ ኣወዳድባን ኣሰራርሓን ሰራዊት ኣብ ማእከልና ጌርና ውድብ ስራሕ ንሰርሕ ኣለና። ብማንኪና ዝተደገፈ መዓልታዊ ዳርጋ ዕዉት ማእቶት ንሰርሕ ኣለና፣ ህዝብን ሰራዊትን። ኣብ ከትሪ ኣለና ሕጂ። ነቲ ከትሪ ምስ ወዳእና ኸዓ ናይ 6 ኪሎ ሜትር ናይ ጽርግያ እውን ወፍሪ ኣለና ማለት እዩ። እዚ ወፍሪ እዚ ወዲእና ኢልና ትም ክንብል ዘይኮንና ክንቅጽል ኢና እውን። ኣዝዩ እቲ ስራሕ ንኣና ሰሓብን ኣዕጋብን ኮይኑ ስለ ዝተራእየና ክንቅጽል ኢና ዝብል መደብ ኣለና። ኣብ ምኸውን ሰሪሕና ብሓቅና ሓመድና ማይና ተዓቂብልና ማይ ስጋብ ሕጂ ተሽ ይብለልና ኣሎ። ሕጂ ማዳ ጽቡቕ ኣሎ እቲ ዓመት ሰራሕናዮ። ሕጂ እንተኾይኑ ኸ ጽቡቕ ንሰርሕ ኣለና፣ ከም ናይ ዓምና ተኸል ክብለና ኸዓ ሕጂ ሓመድና ንዕቅብ ኣለና ማይና። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ምዕቃብ ማይን ሓመድን ኣቶ ክፍላይ ወልዱ ኣብ ዝሃቦ ሓበሬታ፣ እቲ ካብ 5 ሰነ 2020 ዝካየድ ዘሎ ወፍሪ ኣብ እድርባ፣ ሓድሽ ዓዲ፣ ኣይባባ፣ ሓመልማሎን ጁፋን ብኣድማዕነት ይሰላሰል ከም ዘሎ ኣብሪሁ። ዛጊት ተኻይዱ ብዘሎ ወፍሪ ኣስታት 22,000 ሜተር ኪብ ከትርታት ኣብ ዓበይቲ ሩባታትን ስንጭሮታትን፣ ከምኡውን 62 ኪሎ ሜተር ቅናታዊ ዛላታት ኣብ ማይ ኩዖታትን ቀላጥ ጎቦታትን ተሰሪሖም ከም ዘለዉ ዝሓበረ ኣቶ ክፍላይ፣ ካብ ሓድሽ ዓዲ ናብ ደንበ ሃብተጽዮን፣ ካብ ሓሊብ መንተል ድማ ናብ እድርባ ዝኣቱ 18 ኪሎ ሜተር ጽርግያታት እውን ከም እተጸገነ ሓቢሩ። ሕዚ ቀጻሊ ኮይኑ፣ ዕላምኡ ድማ እቲ ማይ ኩዖታት ዘሎ ፍግረ መሬት ዓቂብካ፣ ድበት ናይ ምንጪ ማያት ከም ዲጋታት ዝኣመሰለ ምክልኻል እዩ ማለት እዩ። ኣቶ ክፍላይ ኣብ መወዳእታ፣ ዞባ ዓንሰባ ጸዳፍ ቅርጺ መሬትን ተሸርሻሪ ሓመድን ዘለዎ ብምዃኑ፣ እቲ ዝካየድ ዘሎ ወፈራታት ዲጋታት ካብ ድበት ንምክልኻል፣ ኣከባቢ ኣብ ምርጋእን ሽፋን መሬት ናብ ንቡር ኣብ ምምላስን ወሳኒ ተራ ከም ዘለዎ ኣገንዚቡ። ኣብ ኢጣልያ ጨንፈር ሃማደኤ መንፈቓዊ ኣኼባ ኣካየድቲ ኣካላት መንእሰያት ህግደፍ፣ ጨንፈር ሮማ ድማ ጉባኤ ብማንዛዊ ኣገባብ ኣቃኒዖም። ብ5 ሓምለ ኣብ ዝተኻየደ መንፈቓዊ ኣኼባ ኣካየድቲ ኣካላት ሃማደኤ፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ከምኡውን ካብ ከተማታት ሚላኖ፣ ብሬሻ፣ ፓርማ፣ ቦሎኛ፣ ፒዛ፣ ፒስቶያ፣ ሮማ፣ ናፖሊ፣ ባሪ፣ ቴራሞ፣ ፔስካራ፣ ካታንያ፣ ጀኖቫን ፊረንሰን ዝነብራ 50 ወከልቲ ከም እተሳተፋ እቲ ዝበጽሓና ሓበሬታ ኣረዲኡ። ኣብቲ ጸብጻብ ኣብ ቀዳማይ መንፋቕ ዝተሰላሰሉ መደባት ዝቐረበሉ ርክብ፣ ኣደ መንበር ሃማደኤ ጨንፈር ኢጣልያ ወይዘሮ ንግስቲ ጸጋይ ኣብ ዘስምዓቶ ቃል፣ ኣብ ዝሓለፈ ሓሙሽተ ኣዋርሕ ዝዓበየ ክፋል ንጥፈታት እቲ ጨንፈር ኣብ ምዕዋት ሓይሊ ዕማም ኮቪድ-19 ቀኒዑ ምንባሩ እውን ዕዉት ስራሓት ከም እተሰላሰለን ጠቒሳ፣ ውዳቤአን ንምሕያል ናይ ዘካየድኦ ዓውደ ዘተ ውጽኢት ብዝርዝር ኣቕሪባ። ኣምባሳደር ፍስሓጽዮን ጴጥሮስ ድማ ንዝያዳ ኣድማዕነት መደባት ናይቲ ጨንፈር ዝሕግዝ ኣገዳሲ መልእኽቲ ድሕሪ ምሃብ፣ ንተወፋይነት ኣባላት ሞጒሱ። እዚ ከምዚ ኢሉ እንከሎ፣ መንእሰያት ህግደፍ ጨንፈር ሮማ ብ4 ሓምለ ጉባኤ ኣካይዱ። ኣብቲ ኣጋጣሚ ኣካያዲት ኣካል ናይቲ ጨንፈር ጸብጻብ ዘሰላሰለቶ ዕማማት ብዝርዝር ድሕሪ ምቕራብ፣ ንክልተ ዓመታት እተገልግል ሓዳስ ኣካያዲት ኣካል ተመሪጻ። ኣብ ንኡስ ዞባ ገልዓሎ ነበርቲ ከባቢታት ሊዕምቤዳን ቦለሊን ካብ ወርሒ ጉንበት ኣትሒዞም ኣብ ምዕቃብ ማይን ሓመድን ዘተኮረ ውጽኢታዊ ወፈራታት የሰላስሉ ኣለዉ። እተን ከባቢታት መዓልታዊ ልዕሊ 200 ጉልበት ሰብን 12 ጽማድ ኣቡዑርን ብምውፋር ብሰንኪ ውሕጅ ዝተበላሸወ ዓግማት ኣብ ምጽጋንን ካናላታት ማይ ኣብ ምትዕርራይን ይነጥፋ ከም ዘለዋ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ነቲ ዝሰላሰል ዘሎ ንጥፈታት ድሕሪ ምምጓስ፣ ማይን ሓመድን ከይዓቀብካ ዝካየድ ሕርሻዊ ልምዓት ውጽኢታውነት ስለ ዘይብሉ፣ ብዝለዓለ ክቕጽልዎን ክከታተልዎን ከም ዝግባእ ኣዘኻኺሩ። ነበርቲ ብወገኖም ንስራሕን ኣፍራይነትን ዘለዎም ተበግሶን ድልውነትን ብምርግጋጽ፣ ሩባ ኣልሓረጋሊ ብማሽነሪ ምስ ዝእለ ዘካይድዎ ዘለዉ ጻዕሪ ዝበለጸ ውጽኢት ክርከቦ ከም ዝከኣል ገሊጾም። ካብ ማእከል ምምሕዳር ከባቢ ባዳ 6 ኪሎ ሜተር ርሒቐን ዝርከባ ዓድታት ሊዕምቤዳን ቦለልን ብመጓሰን ሕርሻን ዝናበሩ ልዕሊ 4000 ነበርቲ ኣለውወን። ኣብ ከተማ ጊንዳዕ ነበርቲ ዓድ ነበብ ፍግረ መሬት ንምክልኻልን ዝተባሕጎገ ጽርግያ ንምጽጋንን ወፈራታት ኣሰላሲሎም። ኤሪና ዝተወከሰቶም ወፋሮ ብሰንኪ እቲ ተበላሽዩ ዝጸንሐ ከባቢታት ኣገልግሎታት ንምርካብ ሃልኪ ከም ዝጸንሖም ብምሕባር፣ ሳላቲ ዝዓመምዎ ዕዉት ስራሕ ግና ሽግሮም ከም እተቓለለ ሓቢሮም። ንሳቶም ወሲኾም፣ ተረኺቡ ዘሎ ፍታሕ ነባሪ ንኽኸውን ካብኦም ዝሕተት ከማልኡ ድሉዋት ምዃኖም ገሊጾም። ኣብ ውሽጢ ሰለስተ ኣዋርሕ ዝምስገን ስራሕ ከም ዘሳለጡ ዝሓበረ ኣመሓዳሪ ምምሕዳር ከባቢ ባዶ ሰለስተ ኣቶ ቴድሮስ ረዳ፣ ብሰንኪ ምብልሻው ጽርግያ ንሕሙማትን ነፍሰ ጾራትን ከጋጥም ዝጸንሐ ሽግር ፍታሕ ረኺቡ ከም ዘሎ ገሊጹ። ምምሕዳር ከባቢ ባዶ ሰለስተ ጊንዳዕ ንከባቢታት ዓድ ነበብ፣ ሸኽ ስዒድ፣ ሸኽ ዑመር፣ ዳረ ንዒም፣ ዳረ ሰላምን ማእከል ፈሮብያን ይነጥፍ። ኣብ ውሽጢ ሃገርን ወጻእን ዝነብሩ ወነንቲ ኣባይቲ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ምስ ተወሃሃደ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ካብ ምምሕዳር ዞባ ማእከል ብመሰረት ዝበጽሓና ሓበሬታ፣ ኣብ ምምሕዳር ንኡስ ዞባ ሰምበል ተቐማጢት ሚላኖ ወይዘሮ ኣልጋነሽ ተስፋይ ንሓደ ተኻራዪ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ቲራቮሎ ኣቶ ዓንደ መስቀል ሃይለ ኣብ ገጀረት ንትካል ንዘካረዮ ናይ ክልተ ወርሒ፣ ስድራ ሃይለ ጓንጉል ንሸውዓተ ተኻረይቲ ናይ ሓደ ወርሒ፣ ስማ ክጥቀስ ዘይደለየት ነባሪት ጀርመን ንሓደ ተኻራዪ ናይ ሓደ ዓመት፣ ስሞም ክጥቀስ ዘይደለዩ ነበርቲ ጀርመን ኣብ ቲራቮሎ፣ ሰምበልን ድባርዋን ንትሽዓተ ስድራ ቤታት ናይ ክልተ ወርሒ፣ ተቐማጢ ጀርመን ኣቶ ተስፋይ መዓሾ ድማ ኣብ ከባቢ ስፐይስ ንሓደ ተኻራዪ ናይ ሓደ ወርሒ ሕድገት ገይሮም። ኣብ ምምሕዳር ንኡስ ዞባ ማይተመናይ ስድራ ነፍስሄር ኣይነኣለም ገብረ ጊዮርጊስ ኣብ እምባ ደርሆ ንሓንቲ ስድራ ናይ ኣርባዕተ ወርሒ፣ ኣቶ ተስፋኣለም ዑቕባጽዮን ምስ በዓልቲ ቤቱ ወይዘሮ ብስራት ሓጎስ ንሓደ ትካል ናይ ሓደ ወርሒ፣ ንሓንቲ ስድራ ድማ ናይ ክልተ ወርሒ፣ ተቐማጢ ዓዲ እንግሊዝ ኣቶ መስፍን ደበሳይ ንክልተ ተኻረይቲ ናይ ሰለስተ ወርሒ፣ ተቐማጦ እስራኤል ኣቶ በራኺ ኣድሓኖም ምስ በዓልቲ ቤቱ ወይዘሮ ፍረወይኒ ዑቕባይ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ ሓድሽ ዓንደማርያም ንክልተ ስድራ ቤታት ናይ ክልተ ወርሒ፣ ንሓደ ትካል ከኣ ናይ ሰለስተ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ጎዳይፍ ተቐማጢ ኣሜሪካ ኣቶ ኢዮብ ክፍሎም ኣብ ቀሓውታ ንክልተ ተኻረይቲ ናይ ክልተ ወርሒ፣ ተቐማጢት ኢጣልያ ወይዘሮ ኣበባ ዑቕባዝጊ ኣብ ቀሓውታ ንሰለስተ ተኻረይቲ ናይ ክልተ ወርሒ፣ ከምኡውን ኣብ ምምሕዳር ንኡስ ዞባ ኣርባዕተ ኣስመራ ተቐማጦ ኣሜሪካ ኣቶ ኣብርሃ መንግስቱ ምስ በዓልቲ ቤቱ ወይዘሮ ግደይ ሃይለ ኣብ ዕዳጋ ዓርቢ ንክልተ ትካል ናይ ክልተ ወርሒ፣ ኣብ እምባ ደርሆ ከኣ ንሓንቲ ስድራ ናይ ኣርባዕተ ወርሒ፣ ኣብ ምምሕዳር ንኡስ ዞባ በሪኽ ድማ ኣቶ ኪሮስ ኣስመሮም ኣብ ቁሸት ን11 ስድራ ቤታት ናይ ክልተ ወርሒ ሕድገት ገይሮም ኣለዉ። ብተመሳሳሊ ኣብ ምምሕዳር ንኡስ ዞባ ገጀረት ነባሪት ዓዲ ጣልያን ወይዘሮ ማርያ የሻረግ ንኽልተ ተኻረይቲ ንሓደ ወርሒ፣ ዶክተር ሃብተ ሃይለ መለኮት ኣብ መንደፈራ ንዝተኻረዩ ሰለስተ ተኻረይቲ ካብ 2 ክሳብ 3 ወርሒ፣ ተቐማጦ ካናዳ ስድራ ኣረጋሽ ወልደገብርኤል ከኣ ንሸሞንተ ተኻረይቲ ን2 ወርሒ ካብ ክፍሊት ክራይ ናጻ ኢሎሞም ኣለዉ። ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ብመሰረት ዝበጽሓና ጸብጻብ ድማ፣ ወይዘሮ ኣልጋነሽ ተኽለ ኣብ ዓዲ ዃላ ንዝተኻረየ ትካል ን2 ወርሒ፣ ኣስካሉ ጊለ ኣብ ኣስመራ ገዛ ባንዳ ጣልያን ንሓንቲ ስድራ ናይ 4 ወርሒ፣ ስሙ ክጥቀስ ዘይደለየ ተቐማጢ ከተማ ሌስተር ኣብ ፓራዲዞ ኣስመራ ንዘለዉ ተኻረይቲ ናይ 3 ወርሒ፣ ሰላም ሳሚ ብርሃነ ኣብ ኣስመራ ማይ ተመራይ ንሓንቲ ስድራ ናይ 3 ወርሒ፣ ኣቶ ኣለም ይስሐቅ ኣብ ደቀምሓረ ማይ ወርቂ ንኽልተ ስድራ ናይ 3 ወርሒ፣ ኣቶ ወልደኪዳን ኪዳነ ኣብ ጻዕዳ ክርስትያን ንሰለስተ ስድራ ናይ 3 ወርሒ፣ ስማ ክጥቀስ ዘይደለየት ተቐማጢት ለንደን ኣብ መንደፈራ ንኽልተ ተኻረይቲ ናይ 2 ወርሒ፣ ወይዘሮ ዛይድ ገብረ ሙሴ ኣብ ኣስመራ ሰምበል ንኽልተ ስድራ ናይ 2 ወርሒ፣ ኣቶ ፍቓዱ ፍስሃየ ኣብ ዓዲ ዃላ ንኣርባዕተ ስድራ ናይ 2 ወርሒ፣ ሓረጉ ተመልሶ ድማ ኣብ ዓዲ ጓዕዳድ ንሓንቲ ስድራ ናይ 2 ወርሒ ሕድገት ክራይ ገይሮም። ዝኸበርኩም ተዓዘብቲ፣ ዜና ውሽጢ ሃገር ዛዚምና ኣለና። ዜና ወጻኢ ነስዕበልኩም። ቻይናን ሩስያን መንግስቲ ቱርኪ ናብ ሶርያ ክልእኾ ዝጸንሐ ሰብኣዊ ደገፍ ክቕጽል ብባይቶ ጸጥታ ሕቡራት ሃገራት ንዝቐረበ ንድፈ እማመ ናይ ቀውፊ መሰለን ተጠቒመን ዓጊተንኦም። ዝርዝር ምኽንያት ናይቲ ሩስያን ቻይናን ዝወሰድኦ ስጉምቲ እኳ እንተዘይተገልጸ፣ ክልቲኤን ሃገራት ኣብ ሶርያ ብዘይፍታው መንግስቲ ንዝግበር ግዳማዊ ምትእትታው ክቃወማ ከም ዝጸንሓ ጸብጻባት የረድኡ። ቱርኪ ናብ ሶርያ እትልእኾ ሰብኣዊ ደገፍ ማሕበራዊ ጸገማት ህዝቢ ኣብ ምቅላል እወታዊ ተራ ከም ዘለዎ ዝሕብር ባይቶ ጸጥታ፣ ሩስያን ቻይናን ንውሳነአን ዳግመ ግምት ክገብራሉ ጸዊዑ ኣሎ። ብመገዲ ሰብኣውን ጸጥታውን ደገፍ ኣብ ሶርያ ዝግበር ዘሎ ግዳማዊ ምትእትታው ነቲ 10ይ ዓመቱ ኣቑጺሩ ዘሎ ቅልውላው እታ ሃገር የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሩስያ ብፍቓድን ኣፍልጦን መንግስቲ ሶርያ ኣብታ ሃገር ምትእትታው ትገብር ከም ዘላ ይፍለጥ። ይኹን እምበር ኣሜሪካ እትርከበን ሓያሎ ሃገራት ምዕራብ ብዘይ ፍቓድ መንግስቲ ሶርያ ወተሃደራውን ጸጥታውን ምትእትታው ይገብራ ምህላወን ይግለጽ። 2011 ዝተኸስተ ቅልውላው ሶርያ ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ብሰንኪ እቲ ግዳማዊ ምትእትታው ይተዓናቐፍ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ብሰንኪ እቲ ቅልውላው ልዕሊ ፍርቂ ሚልዮን ሰባት ተቐቲሎም፣ ሚልዮናት ድማ ተመዛቢሎም። ፕረዚደንት ማሊ ኢብራሂም ቡባከር ኬይታ ኣብ ሃገሩ ተፈጢሩ ዘሎ ናይ ድሕረ ምርጫ ፖለቲካዊ ወጥሪ ንምህዳእ ንገለ ካብቶም ኣብ ባይቶኣዊ ምርጫ ተወዳዲሮም ዘይተዓወቱ ኣባላት ባይቶ ክገብሮም ምዃኑ ኣፍሊጡ። እቲ ስጉምቲ ነዚ ኣንጻር መንግስቲ ዝቐንዐ ንኣዋርሕ ዝቐጸለ ናይ ተቓውሞ ሰልፍታት ብኸፊል ከህድኦ ከም ዝኽእል እኳ ይግለጽ እንተሎ፣ ኣብ ውጽኢት ምርጫ ምድንጋር ከም ዝነበረ ዝገልጹ ተወዳደርቲ ግና ነዚ ብፕረዚደንት ኬይታ ዝቐረበ ሓሳብ ነጺጎሞ ኣለዉ። ኣብቲ ኣብ ዝሓለፈ ወርሒ መጋቢት ዝተኻየደ ምርጫ፣ ፕረዚደንት ኢብራሂም ቡባከር ኬይታ ዝመርሖ ሰልፊ ከም እተዓወተ እዩ ላዕለዋይ ቤት ፍርዲ ማሊ ገሊጹ። ድሕሪ እቲ ምርጫ፣ ኣብታ ሃገር ሓያል ህዝባዊ ተቓውሞታት ከም ዝቐጸለ ጸብጻባት ይሕብሩ። እቲ ናይ ተቓውሞ ሰልፊ ኣብታ ምዕራብ ኣፍሪቃዊት ሃገር ተፈጢሩ ንዘሎ ጸጥታዊ ዘይምርግጋእ መሊሱ ከም ዘጋደዶ ናይ ቀረባ ተዓዘብቲ ይጠቕሱ። ኣብ ማሊ ናይ ድሕረ ምርጫ ህዝባዊ ተቓውሞታት ክኽሰት እዚ ናይ ፈለማ ከም ዘይኮነ ዝፍለጥ ኮይኑ፣ ብሰንኩ ሰብኣውን ጸጥታውን ክሳራታት ከም ዝወርድ ንኩነታት እታ ሃገር ብቐረባ ዝከታተሉ ወገናት ይሕብሩ። ፍሉይ ልኡኽ ኣሜሪካ ኣብ ደቡብ ኮርያ ስቴፈን ቦይጉን ብ8 ሓምለ ብዛዕባ ቅልውላው ሓውሲ ደሴት ኮርያ ምስ ፕረዚደንት ሙን ጃኢን ዘትዩ። ኣብቲ ርክብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ እኳ እንተዘየለ፣ ቅልውላው ሓውሲ ደሴት ኮርያ ብሰላማዊ መንገዲ ክፍታሕ ዝብል መርገጺ ከም ዘለዎ እዩ ስቴፈን በይጉን ገሊጹ። ብዘይካዚ፣ ፕረዚደንት ደቡብ ኮርያ ሙን ጃኢንን ሚስተር ስቴፈን በይጉንን ደቡብ ኮርያ ንወተሃደራዊ ወፍሪ ኣሜሪካ ክትከፍሎ ብዛዕባ ዘለዋ መጠን ገንዘብ ተመያይጦም። ኣብ ደቡብ ኮርያ ኣስታት 30,000 ወተሃደራት ኣዋፊራ ዘላ ኣሜሪካ፣ መንግስቲ ደቡብ ኮርያ ነቲ ወፍሪ ዝኸፍሎ መጠን ገንዘብ ከዛይዶ እያ ክትጽውዕ ጸኒሓ። ብኻልእ ወገን፣ ሰሜን ኮርያ ምስ ኣሜሪካ ኣብ ሓድሽ ዲፕሎማስያዊ ዘተ ከም ዘይትኣቱ ትሕብር ኣላ። ኣቐዲሙ ዝተኻየደ ዲፕሎማስያዊ ጻዕሪ፣ ካብ ፖለቲካዊ ሃልኪ ሓሊፉ ኣብ ባይታ ዘምጽኦ ለውጢ ከም ዘየለ ዝሓበረት ሰሜን ኮርያ ናይ ዘተ መደብ ከም ዘይብላ ኣፍሊጣ። ካብ 2018 ኣብ መንጎ ኣሜሪካን ሰሜን ኮርያን ክካየድ ብዝጸንሐ ዲፕሎማስያዊ ርክባት ቅልውላው ሓውሲ ደሴት ኮርያ ክሃድእ ከም ዝኽእል እዩ ክእመት ጸኒሑ። ይኹን እምበር እቲ ዲፕሎማስያዊ ተበግሶ ሃንደበት ድሕሪ ምቁራጹ ዳግማይ ከም ዘይተጀመረ ዝሕብሩ ጸብጻባት ክልቲአን ሃገራት በቲ ጉዳይ ንሓድሕደን ይወቓቐሳ ከም ዘለዋ የረድኡ። እስራኤል ንምዕራባዊ ገማግም ናብ ግዝኣታ ንምጽንባር ተካይዶ ዘላ ምሽብሻብ ክተቋርጾ ግብጺ፣ ፈረንሳ፣ ጀርመንን ዮርዳኖስን ኣጠንቂቐን። እተን ሃገራት ነዚ መጠንቀቕታ እዚ ዘቕርባ ዘለዋ እስራኤል ነቲ ጎቢጣ ድሕሪ ምሓዝ ሰፈራታት ኣይሁድ ሃኒጻትሉ ዘላ ምዕራባዊ ገማግም ኣብዚ ሒዝናዮ ዘለና ወርሒ ሓምለ ናብ ግዝኣታ ንምጽንባር ወጢና ከም ዘላ ኣብ ዝግለጸሉ ዘሎ እዩ። ሚኒስትሪ ጉዳያት ወጻኢ ጀርመን ብ7 ሓምለ ኣብ ዘውጽኦ መግለጺ መንግስቲ እስራኤል ኣውጺእዎ ዘሎ ውጥን ንኣህጉራዊ ሕጊ ዝጥሕስ ሓደገኛ ስጉምቲ ክብል ድሕሪ ምግላጽ እስራኤልን ርእሰ ምምሕዳር ፍልስጤምን ኣብ ናይ ዘተ ጠረጴዛ ክምለሱ ጸዊዑ። ግብጺ፣ ዮርዳኖስን ፈረንሳን እውን ብተመሳሳሊ እቲ ናይ እስራኤል ውጥን ኣብ ዞባ ማእከላይ ምብራቕ ንዘሎ ወጥሪ ዘብእስ ሓደገኛ ስጉምቲ ምዃኑ ብምጥቃስ ስጉምቲ ክወስዳ ከም ዝኽእላ ምጥንቃቐን ተሓቢሩ። ኤውሮጳዊ ሕብረት ኣብ ምዝዛም ዝሓለፈ ወርሒ ሰነ ኣብ ዘውጽኦ መግለጺ እስራኤል ነቲ ሰፈራታት ሃኒጻትሉ ዘላ ምዕራባዊ ገማግም ምስ ግዝኣታ ምስ እትጽንብሮ ንፍልስጤም ከም ልኡላዊት ሃገር ኣፍልጦ ክህብ ከም ዝኽእል ምጥንቃቑ ይዝከር። እስራኤል ብተመሳሳሊ መዳይ ጎቢጣ ሒዛቶ ንዘላ ሰፈራታት ክትሃንጸሉ ዝጸንሐትን ሕሉም ዮርዳኖስ ናብ ግዝኣታ ንምጽንባር ወጢና ከም ዘላ ንዝሃበቶ መግለጺ ንዮርዳኖስ ከም ዘቖጥዐ ዝፍለጥ እዩ። ዝኸበርኩም ተዓዘብትና ዜና ዛዚምና ኣሎና። ደሓን ሕደሩ።